ሽወደን ናብ ሃገራት ኤውሮጳ ብባቡር ዝግበር ጉዕዞ ንምጅማር ዘኽእል ስራሕ ክበጋገስ ሓድሽ ውሳነ መንግስቲ ወግዓዊ ኮይኑ። ብመምልኢ ባተሪ ወይ ከኣ ላዳረ ሞባይላት ዝጠንቁ ሓደጋታትን ጉድኣትን እንዳዓበየ ምምጽኡ ተሓቢሩ። ካብ ስቱድዮ ኣልኮምፒስ ትግርኛ ንሎሚ 24 ሓምለ 2020 ዝተዳለዉ ዜናታት ሒዘልኩም ቀሪበ ኣለኹ። ንሎሚ ካብ ዝተዳለዉ ዜናታት ቀንዲ ኣርእስታቶም ክትከታተሉ ጸኒሕኩም፣ ናብ ዝርዝራቶም ክእትወኩም እየ። ሰናይ ምክትታል። ኣብ ዝመጽእ ዘሎ ክልተ ዓመታት ኣብ ሰዓታት ለይቲ ዝጓዓዛ መስመር ባቡር ናብ ኤውሮጳ ክጅመር መንግስቲ ንበዓል መዚ መጓዓዝያ ሓድሽ ትእዛዝ ከም ዝሃበ ተፈሊጡ። መሰረት እቲ ሓበሬታ፣ እቲ ስራሕ 300 ሚልዮን ክራውን ተመዲብዎ፣ ኩሉ ኣሎ ዝበሃል ቅድመ ምድላው ስራሕ ምስ ተኻየደ፣ ደንጉዩ ተተባህለ ኣብ ወርሒ ነሓሰ ናይ 2022 ክሓልፍ ከም ዘይብሉ እቲ ውሳነ ኣመልኪቱ። እቲ ስራሕ ምስ ተጀመረ፣ ጉዕዞ ባቡር ናብ ቀንዲ መናሃርያ ቀጻሊ ባቡራት ናብ መላእ ኤውሮጳ ብዙሓት ሃገራት ዝኾነት ወደባዊት ከተማ ጀርመን ሃምቡርግ፣ ከምኡ እውን ካብ ከተማ ማልመ ዝብገሳ ባቡራት ናብ ርእሰ ከተማ ሕብረት ኤውሮጳ ዝኾነት በልጂማዊት ከተማ ብራስለስ ከም ዝኸውን እቲ ሓድሽ ውሳነ መንግስቲ ኣፍሊጡ ኣሎ። እዚ ሓድሽ ውሳነ ብመሰረት ኤውሮጳ ብሰንኪ ኮቪድ-19 ዝተሃሰየ ቁጠባ ንምሕዋይ፣ ንምዕቃብ ከባብያዊ ብከላን ክሕግዝ ተባሂሉ ካብ ዝወጸ ሓባራዊ ፖሊሲ ኤውሮጳ ኣካል ምዃኑ ይዝረብ። በዓል መዚ ጉዳያት ምቁጽጻር ኤሌክትሪክ ብሰንኪ መምልኢ ባተሪ ሞባይል ቴሌፎናት ወይ ከኣ ላዳረ ካልኦት ተመሳሰልቲ ናውቲ ኤሌክትሪክን ዝመጽእ ዘሎ ሓደጋታት እንዳወሰኸ ብምምጽኡ፣ ሕብረተሰብ ጥንቃቐ ክገብር ሓድሽ ምኽሪ ኣውጺኡ። መሰረት እቲ ቤት ጽሕፈት፣ ኣብ ቀረባ እዋናት ሰባት ኣብ ኣጠቓቕማ መምልኢ ባተሪ ቴሌፎናትን ካልእን ብዝፍጠር ዘሎ ግጉይ ኣጠቓቕማ፣ ደረጅኡ ዘይሓለወ መምልኢ ባተሪታት ምጥቃም ስለ ዝበዝሐ፣ ብዙሓት ሓደጋታት ኣብ ልዕሊ ሰብን ንብረትን ከም ዝበጽሑ ኣመልኪቱ። ብፍላይ ከኣ ሰባት ኣብ ክንዲ ብቐንዲ መትሓዚ እቲ መምልኢ ባተሪ ብገመድ እንዳሰሓቡ ካብ መላግቦ ኤሌክትሪክ ብምውጻእ ዘስዕቦ ዘሎ ምስባርን ምልሕላሕን ዓቢ ጸገም ካብ ዝፈጥሩ ቀንዲ ምዃኑ ጸብጻባት ኣመልኪቶም ኣለዉ። መምልኢ ባተሪታት ሞባይላት ይኹን ካልኦት ተመሳሰልቲ በዓል መዚ ተቖጻጸሪ ኤሌክትሪክ ሽወደን ብዝተመዝገበን ደረጅኡ ብዝሓለወን፣ ከምኡ እውን መምልኢ ባተሪ ሞባይላት ብፍላይ ከኣ ማለት ላዳረ ኣብ ክንዲ ቅዳሕ ቀንዲ ናይተን ሞባይላት ላዳረ ምጥቃም ተመራጺ ከም ዝኸውን እቲ ቤት ጽሕፈት ምኽሪ ሂቡ ኣሎ። ብመሰረት ብሃገር ደረጃ ዝወጸ መደብ ምርመራ ኮቪድ-19 ተኸቲሉ፣ ኣብ ከተማ ስቶክሆልም ስጋብ ሕጂ 230 ሽሕ ሰባት ኩነታት ኮቪድ-19 ንምፍላጥ ምርመራታት ከም ዘካየዱ ጸብጻባት ምምሕዳር ከተማ ስቶክሆልም ኣፍሊጦም። እቲ ኣብ 80 መመርመሪ ቦታታት ካልእ ምርመራን ቦታታት ተገይሩሉ ዘሎ ገፊሕ ዕድል ንተጠቀምቲ ብምፍጣር ይካየድ ምህላዉ፣ ሰባት በብዝመደብዎ ዝወሰንዎን ግዜን ብዘይ ዝኾነ ትጽቢትን ግዜ ምቕታልን ይካየድ ከም ዘሎ እቲ ሓበሬታ ኣመልኪቱ። ካብቶም 230 ሽሕ መርመራ ከም ዝተኻየደሎም ዝተመዝገቡ ሰባት፣ ስጋብ ሕጂ 16 ሽሕ ሰባት ጥራይ በቲ ቫይረስ ከም ዝተለኽፉን ወይ እውን ተለኺፎም ምንባሮም ክረጋገጽ ተኻኢሉ ከም ዘሎ ክፍለጥ ተኻኢሉ። እዚ ከምዚ ኢሉ እንከሎ፣ እቲ ናይ ምርመራ መስርሕ ኣብ መላእ ሃገር ብዝተወደበ መንገዲ ብጽቡቕ ይቕጽል ምህላዉ እውን በዓል መዚ ህዝባዊ ጥዕና ከም ዝሓበረ ይዝከር። ብሰንኪ ባህላውን ያታውን ዝመሰረቱ ጸቕጥን ዓመጽን ኣብ ልዕሊ ደቂ ኣንስትዮ ብሓፈሻ፣ ብፍላይ ከኣ ትሕቲ ዕድመ ንዝኾና ኣዋልድ ዝበጽሐን ዝተፈላለየ ዓይነት ዓመጽን በደልን ዝከላኸል ሓድሽ ሕጊ ሽወደን ውጽኢታዊ ይኸውን ምህላዉ ተሓቢሩ። እዚ ዝተሓበረ ኣብ ምዕራባዊ ዞባ ሽወደን ሓደ ሲቪላዊ ቤት ፍርዲ ንሓንቲ ገና 11 ዓመት ዝዕድሚኣ ቆልዓ ወለዳ ገዲዶም ናብ ወጻኢ ሃገር ብምውሳድ ከመርዕውዋ ኣብ ዝመደብሉ እዋን፣ እታ ሕጻን ሓገዝ ብምሕታታ ተኸቲሉ ንዝተኸፍተ መዝገብ ክሲ ምዃኑ ተመልኪቱ ኣሎ። ንመሰላት ትሕቲ ዕድመ ኣዋልድ ኣብ ሕብረተሰብ ሽወደን ዝማጎት ትካል ነዚ ብምምልካት፣ እቲ ቤት ፍርዲ ነቲ ጉዳይ ርእዩ ብቕልጡፍ ነታ ቆልዓን ወለዳን ካብ ሃገር ከይወጹ ናይ መገሻ እገዳ ምግባሩ ሓጋዚ ከም ዝነበረ እውን ሓቢሩ። ብዘይካዚ ጉዳይ ተመሳሰልቲ ካልኦት ጉዳያት እውን ኣብ ካልእ ዞባታት ኣብ ቤት ፍርዲ ተታሒዞም ብምህላዎም፣ እቲ ማሕበር በቲ እንዳዓበየ ዝመጽእ ዘሎ ቆላሕታ ኣዝዩ ዕጉብ ምዃኑ ገሊጹ ኣሎ። ግዙፍ ማሕበራዊ መራኸቢ ብዙሓን ዝኾነ ትካል ፌስቡክ ኣብ ኣፍሪቃ ንዘሎ ሕጽረት ኢንተርነት ንምፍታሕ ብናይ 1 ቢልዮን ዶላር ፕሮጀክት ዝሕግዝ ናይ ምስፍሕፋሕ መደብ ሓንጺጹ ይንቀሳቐስ ምህላው ጸብጻባት ኣረጋጊጾም ኣለዉ። እቲ ትካል ኣብ ኣህጉር ኣፍሪቃ ዘሎ ሕጽረት ኢንተርነት ንዝካየድ ዘሎ ጸረ ድኽነትን ዴሞክራስን ቁጠባዊ ግስጋሰን ከም ቀንዲ ዕንቅፋት ስለ ዝኾነ፣ እቲ ኣህጉር ዘለዋ ጸገማት ኢንተርነት ንምፍታሕ እቲ ትካል ከም ዘንቀደ ሓቢሩ ኣሎ። መሰረት እቲ መደብ ኣብ ምስፍሕፋሕ ማእከላት ምዕደልን መርበብ ኢንተርነት ማለት ዋይፋይ ኣበየ ሃገራት ብምዝርጋሕን ብምትካልን፣ ብፍላይ ከኣ ብትሕቲ ባሕሪ ኣቢሉ ዝዝርጋሕ መስመራት ኢንተርነት ኣህጉር ኣፍሪቃ ቅልጡፍ ኣገልግሎት ኢንተርነት ክህልዋ ዝሕግዝ ከም ዝኸውን ክፍለጥ ተኻኢሉ። ዛጊት በዚ ገባብ እዚ ሸውዓተ ሃገራት ኣፍሪቃ ናይዚ ዕድል ተጠቀምቲ ኮይነን ከም ዘለዋን ካልኦት ከም ዝስዕባን እቲ ትካል ኣብ ዘውፅኦ ጋዜጣዊ መግለጺ ኣፍሊጡ። ዝኸበርኩም ተኸታተልቲ መደብና፣ ካብ ውሽጥን ደገን ዝረኸብናዮም ሓፀርቲ ዜናን መዘኻኸርን ናባኹም ከብሎ እየ። ኣብ ሽወደን ብሰንኪ ኮቪድ-19 ዝፈጠሮ ምምዝባላት ተኸቲሉ ቁፅሪ ናይቶም ካብ ስርሖም ዝተመዛበሉ ሰባት ናብ ፍርቂ ሚልዮን ኣብፅሒዎ ከም ዘሎ መንግስቲ ምንጭታት ኣረጋጊጾም ኣለዉ። እዚ ዓብዪ ቁፅሪ ስራሕ ስእነት ኣብ እዋን ቁጠባዊ ቅልውላው 2008 ብተመሳሳሊ ተራእዩ ምንባሩ መዛግብቲ ታሪክ ናይ ኣርቤትስፎርመድሊን ይነግሩ። ጎረቤት ሃገር ፊንላንድ ኣብ ቀረባ እዋን እንደገና ንዝተረኣየ ምልባዕ ቫይረስ ኮሮና ንምክልኻል ካብ ሓሙሽተ ሃገራት ተበጊሶም ናብ ሃገራ ንዝኣትዉ ሰባት እንደገና እገዳ ብምግባር ካብ ኦስትርያ፣ ስሎቬንያ፣ ስዊዘርላንድ፣ ኣውስትራልያ፣ ኣልጀርያ ገይሾም ናብ ፊንላንድ ከይኣትዉ ኸልኪላ ኣላ። ብዳግማይ ምልባዕ ቫይረስ ኮሮና ዝተሃሰየት ደቡብ ኣፍሪቃ ዳግማይ ምዕጻው ኣብያተ ትምህርትን ተወሰኽቲ ማሕበራዊ እገዳታትን ኣዊጃ ከም ዘላ መንግስታዊ ምንጭታት ኣመልኪቶም። መሰረት እቲ ሓበሬታ ኣብ መላእ እታ ሃገር ስጋብ 10,000 ዝበጽሑ ኣብ ኣብያተ ሕክምና ዝሰርሑ ሰራሕተኛታት በቲ ቫይረስ ምልካፎም ሻቕሎት ኣብቲ ሃገር ፈጢሩ ምህላው እውን ክፍለጥ ተኻኢሉ። ፓርላማ እስራኤል ቫይረስ ኮሮና ኣብቲ ሃገር ንምክልኻል ዝግበር ዘሎ ስራሕ ንምምራሕ ገደብ ዘይብሉ ስልጣንን መዝነትን ንመንግስቲ ምሃቡ ካብ ፖለቲከኛታትን ማዕከናት ዜናን እታ ሃገር ከቢድ ነቐፌታ ይወርዶ ከም ዘሎ ኣብ ስልጣን ዘሎ መንግስቲ ነቲ ግዜያዊ ስልጣን ከይምዝምዞ ጥርጠራታት እንዳዓበየ ምምፅኦም ካብ ጀሩሳሌም ዝወፁ ሓበሬታታት ኣመልኪቶም። ምስፍሕፋሕ ለበዳ ኮሮና ይቕጽል ኣብ ዘለወሉ እዋን ሸለልትነትን ምዝናይን ሓጋዚ ስለ ዘይኮነ ኣቶ ኮሮና ክንሕሉ እንዳዘኻኸርና ኢድኩም ብጽሬት ብምሕጻብን ኣብ ኩሉ ምንቅስቓሳትኩም ኣብ መንጎ ሰባት ክህልወኩም ዝኽእል ርሕቀት ክትሕልዉ ንላቦ። ካብ ዘየድሊ ሸገርገርን ሻቕሎትን ተቖጢብኩም ርግኣት ከተዘውትሩን ካብ ሰብ መዚ ዝወሃብ ሓቀኛ ሓበሬታታት እንዳተጠቀምኩም ኣብ ህይወትኩም ከተተግብሩ ንሓትት። ዝኸበርኩም ተኸታተልቲ መደብና፣ መደባት ኣልኮምፒስ ብዝተሳለጠ መንገዲ ንምክትታል ኩልኹም ተጠቀምቲ ኣንድሮይድ ኣፕሊኬሽን ተዳልዩልኩም ስለ ዘሎ ኣልኮምፒስ ትግርኛ ኢልኩም ኣብ ፕሌይ ስቶር ከተውርዱ እንዳሓተትና፣ ከምኡ እውን ኣብ ዩቲዩብ ዘሎ ቻነልና ሳብስክራይብ ብምግባር ተሳታፍነትኩም ከተረጋግጹ ንሓትት። ክቡራት ተኸታተልቲ መደብና፣ ንሎሚ ዝተዳለዉ ዜናታትን ናይ ሓበሬታ መደብን እዚ ስጋብ ሕጂ ክትከታተልዎ ዝጸናሕኩም እዮም። ዝመጽእ ዘሎ ሶኒ ብተመሳሳሊ መሰናድኦ ስጋብ ንራኸብ ሰላም፣ ደሓን ቀኒ እዩ።